ባህጊ። ሰላም ኣብ ህይወተይ፣ ዓወት ኣብ መንገደይ፣ ክበጽሖ ትምኒተይ። ኣየ ባህጊ ለኒ፣ ባህጊ፣ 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 ባህጊ ለኒ፣ ባህጊ፣ ባህጊ፣ ባህጊ። ያዕ ዝብል ዘይብለይ፣ ክዕንድር ከም ልበይ፣ ኣብ ሩባይ ጎልጎለይ። ወሆሆ። ኣየ፣ ጸሓይ ጥሒሳ፣ ከውሊ ደበና፣ ብርሃን ኮሊዓ፣ ልደት ገዛና። ሕሾኽ ብላይ መሊኡ ዓውዲ፣ ስድራ ክትከል ሓደ መኣዲ። ባህጊ ለኒ፣ ባህጊ፣ ባህጊ ይኾነለይ። القصيدة هي للشاعر محمد عثمان كجراي، وغناها أيقونة فن التجري والفن الإريتري، إدريس محمد علي، فك الله أسره. القصيدة تقول: مهر الحرية. أغلى ما أملك يا قلبي، مهرا لعيون الحرية، لبلادي في درب الأحرار تدك جدار الفاشية. ما عاد كفاحك يا وطني صفحات نضال منسية. في أرض العزة يا شعبي تلد الأبطال إريترية. أبطالك في ساحات المجد عواصف نار رعدية. في أرضك ما عاشت أبدا أفواج الغزو الوحشية. فهشيم الباطل لن يبقى تذروه الرياح الثورية. فهشيم الباطل لن يبقى تذروه الرياح الثورية. في أرضك ما عاشت أبدا أفواج الغزو الوحشية. في ساوة حيث الأرض هناك قلاع نضال خلفية. في بركة، في وديان القاش، وفي الطرقات الرملية. في البحر الأحمر مرهوبا فوق الأمواج الفضية. في البحر الأحمر مرهوبا فوق الأمواج الفضية. في أرضك في المرتفعات الإريترية، في حقل الحنطة مخضرا وعلى الأحراش الغابية. في أرضك ما عاشت أبدا أفواج الغزو الوحشية. شكرا. ወዒልኩም፣ ጽቡቕ ዘሎ በዓል ተስፋ ገብር። ነዚ ናይ 2022 ሲምፓቲ ንመጽእ ግዜ ከኣ ብደዓበየ፣ እንተኾነ ኣብ ዓድና ካብኡ ዝተረፈ ካብዚ ከኣ ብደዓበየ ብድሰፍሐን ኣርእስቲ ክንሳተፎ ከኣ ተስፋ ገብር። ናብ ብጻይ ዜኑ ከሕልፈኩም። የቐንየለይ ሓፍተይ ተጋዳሊት ለምለም ጸሃየ፣ ከምኡ እውን ብጻይ ኣብዚ መድረኽ እዚ ዘሎ ዶክተር ዮሴፍ፣ ከምኡ እውን ኣምባሳደር ዶክተር ዓንደ ብርሃን፣ ዕዙዝ ምስጋናይ የቕርብ። ንኹሎም ኣብዚ ዘለኹም ድማ ኣሕዋተይን ኣሓተይን፣ ብጣዕሚ ኣብ ኣገዳሲ ዝኾነ መድረኽ፣ ኣብ ኣገዳሲ ዝኾነ ቦታ ተረኺብና ከም ዘለና ኣይንዘንግዕ። ሓላፍነት እዩ እዚ። ዘይምርሳዕሲ ሓደ ንባዕሉ ሓላፍነት የሰክመካ እዩ። ሓላፍነት ስለ ዘሰክመካ ነዚ መልእኽቲ ኣብዚ ካብዚ ሒዝናዮ እንኸይድ ብዝተኻእለና መጠን ሓደ ስታንዳርድ ክንገብሮ ኣለና ንኤርትራውያን። በዛዕባኡ ክዛረቡ፣ በዛዕባ እዚ ቶፒክስ ንሕና ንዕሎ ዘለና ኣብዚ ገዛ እዚ። እቲ ዝተዋህበና ኣርእስቲ Establishing an Eritrean Sovereignty Bloc እዩ ዝብል። ብቋንቋ ዓረብን ትግርኛን إقامة كتلة السيادة الوطنية الإريترية፣ ቀጽሪ ሃገራዊ ልዑላውነት ኤርትራ ንምቋም ወይ ምቋም እዩ። እዚ እቲ ኣርእስቲ ሳብታይትል ንዓይ ዝተዋህበኒ። ሕጂ እቲ ታሽሙ ብቋንቋ ዓረብ ኣዳልየ እተን ነጥብታት ብትግርኛ ኸዓ ከስተርጉመን ክፍትን እየ። ኣነ ከምቲ ሓሳብ ዝነበረኒ ብቋንቋ ዓረብ ኣዳልየ ብትግርኛ ክብሎ እዩ ነይሩ እቲ ሓሳበይ። ግን ብዓረብ እናንበብኩ ቁርብትለይ ብትግርኛ ከዓ እንዳደጋገምኩ ክቕጽል እየ። መጀመርያ ነቲ ኣምር ናይ ልዑላውነት ክንርድኦ ክንክእል ኣለና። ቅድሚ ከመይ ጌርና ቅርጺ ናይ ልዑላውነት ንገብር ዝብል፣ ንባዕሉ እቲ ልዑላውነት ዝብልሲ ኩሉ ሻዕ ብክልተ ኣደማምጻ እዩ ዝድመጽ። ኣምባሳደር ዓንደብርሃን ኩሉ ሻዕ ልዑላውነት እዩ ዝብል፣ ኣነ እውን ንዓይ ዝድግፍ ብዐ እዩ ዝጸሓፍ፣ ብዐ እዩ ከዓ ዝንበብ። እሱ እዩ እቲ ግእዛዊ። ብዙሕ ሰብ ሕጂ ልኡላውነት ኢሉ ከም ልምዲ ይብል መብዛሕትኡ ሰብ። ግን ንሕና ትግረን ትግርኛን ንዛረብ ካብ ግእዝ ንመጽእ ስኒ፣ ንሕና ኢና ወነንቱ ነቲ ኣደማምጻ፣ ግእዛዊ ኣደማምጻ። እሶም ኣይኮኑን እቶም ብ1200 እቲ ናይ ግእዝ ኣጠቓቕማ፣ ናይ ግእዝ ትምህርቲ ካብ ኣክሱማይት ኪንግደም ምስ ፈረሰት ንኢትዮጵያ ምስ ከደ፣ ኣብ ሻምናይ ክፍለ ዘመን፣ ካብ 12 ክፍለ ዘመን ድማ፣ ወላ እቲ ትግርኛ ዝዛረብ ንጎንደር ከይዱ እዩ ዝመሃሮ ዝነበረ ነቲ ቋንቋ ግእዝ። ሕጂ ነቲ ጽዩፍ ኣደማምጻ ናይ ኣምሓሩ ንቋንቋ ግእዝ ወሪስዎ ከም ዘሎ። ሕጂ መብዛሕትኡ ግዜ እንታይ ንብል? ተስፋ ዓለም፣ ተስፋ ዓለም እንከሎ እዩ። መብዛሕትኡ ግዜ እንታይ ንብል? ንጎይታ የሱስ ክርስቶስ ከም ኣብነት፣ መድሃኔ ዓለም፣ መድሓኒ ዓለም ምባል እዩ። ሕጂ ብዙሕ ነገራት ኣሎ ክእረም ዘለዎ በቲ ናትና ኣደማምጻ፣ በቲ ዝተዋህበና ዘይኮነ። ሕጂ ነዚ ብዙሕ ነገራት ክንዝረበሉ ዝከኣል እዩ። ብኡ ምኽንያት እየ ኩሉ ሻዕ ልዑላውነት ክብል እየ፣ ልኡላውነት ኣይክብልን እየ። السيادة هي أحد الأركان الجوهرية اللي تبنى عليها فكرة الدولة قانونيا وسياسيا. ልዑላውነት ክንብል ከለና መሰረት ናይ ሓደ ደውላ፣ መሰረት ናይ ሓደ ስቴት እዩ። በቲ ሕጋውን ፖለቲካውን መሰረታት ማለት እዩ። والسيادة واقعيا، يعني الوجود السياسي والقانون للدولة هو اللي يحدد مكانتها في المجتمع الدولي. والسيادة مرتبطة دائما بالاستقلال، والاستقلال يجعل البلد اللي قاعد يدعي السيادة مساوي للكيانات الأخرى في القانون الدولي. እንታይ ምባል እዩ? ብግብሪ ልዑላውነት ንሓደ ሃገር ሃገር ዝገብሮ እሱ እዩ መለለይኡ። እሱ ኸኣ እዩ ዝምድናታቱ ምስ ካልኦት ኣህጉራዊ ትካላት ይኹን ካልኦት ሃገራት ዝውስን። ሕጂ እንታይ ንምባል እዩ? ልዑላውነት ማለት ሓደ ሃገር ነጻ ማለት ክኸውን ኣለዎ ከም ሓደ ኣገዳሲ፣ ብኡ ድማ እዩ እቲ ዝልለ እቲ ሃገር ማለት እዩ። ካበይ መጺኡ ብታሪኽ እንተ ደኣ ሓቲትና፣ ዌስትፋልያ ፒስ ኣግሪመንት ዝበሃል ኣሎ ወይ ትሪቲ፣ ፒስ ኦፍ ዌስትፋልያ ተባሂሉ ዝፍለጥ። ናይ ዌስትፋልያ ትሪቲ ፍሉይ ዝገብሮ፣ ድሕሪ እቲ ውግእ ናይ 30 ዓመት ኣብ መንጎ ካቶሊክን ፕሮተስታንትን ዝነበረ ዝተፈረመ ውዕል ስለ ዝኾነ፣ ብመሰረቱ ኸኣ ኔዘርላንድ ሃገር ኮይና ኣብቲ ስምምዕ ናይ ዌስትፋልያ። ሕጂ ይምክን ንሱ እዩ ኣደናጊሩ ክኸውን ይኽእል እዩ። ዝኾነ ኮይኑ ካብ ዌስትፋልያ ጀሚሩ እዚ ሕቶ ናይ ልዑላውነት ክለዓል ዝጀመረ። ዝኾነት ሃገርሲ ሃገር ክትከውን ሰለስተ ክተማልእ ኣለዋ፣ ኣኮርዲንግ ቱ ዌስትፋልያ። ቅዱስነት ናይ ሃገር ልዑላውነት ክትንከፍ የብሉን ማለት እዩ። ዶባታ ክትንከፍ የብሉን ማለት እዩ። ኣብ ጣልቃ ጉዳያ ዝኣቱ ካሊእ ሓይሊ ክህሉ የብሉን ዝብል፣ እዘን ሰለስተ ኣምራት ምስ ሰረጻ እየን ሃገራት ብልዑላውነት ክዛረባ ዝጀምራ። فعمليا رسخ مفهوم قدسية سيادة الدولة ومناعة حدودها الإقليمية وعدم التدخل في شؤونها الداخلية بناء على اتفاقية ويستفاليا اللي توقعت 1648. من 1648 إلى 1948، موضوع حقوق الإنسان لما صودق عليه، يعني 300 سنة عندنا من هذا التاريخ. في هذه ال300 سنة الموضوع بتاعت السيادة كان مرتبط دائما بالحكام. الحاكم هو اللي يجسد سيادة الدولة. لكن 1948 بدأ الانتقال من الحاكم إلى الفرد. لأنه حقوق الإنسان تركز على الفرد المطلق، يعني الفرد الإنسان يعني. እንታይ ምባል እዩ? ካብ ወስትፋልያ ጀሚሩ ብ1648 እቲ ኣትኩሮ ኣብቲ ሃገርን ኣብቲ መሬትን ኣብቲ ዶባትን ኣብቶም ገዛእቲ ደርብታት ኣብኡ እዩ ነይሩ እቲ ኣትኩሮ። ካብ 1648 ክሳብ 1948 ከምዚ እዩ ዝኸይድ ዝነበረ። ኣብ 1948 ድማ ናይ ዓለም ለኻዊ Human Rights, Declaration of Human Rights of 1948 ምስ ጸደቐ፣ እቲ ኣትኩሮ ኣብ ውልቀ ሰብ ክኸይድ ጀሚሩ። ሰብኣዊ መሰላት ናይ ደቂ ሰባት ክፍለጥ ጀሚሩ። ሕጂ ሽፍት፣ ዓቢ ሽፍት እዩ ነይሩ ንምባል እዩ። ድሕሪኡ ግን ካሊእ ብታሪኽ ንሪኦ እንተ ደኣ ኮይንና፣ ካብ ግዜ ግሪኻውያን፣ despite the fact፣ ካብ ግዜ ግሪኻውያን ስቴት ሲቲ ዋላ እንተነበረ፣ እቲ ኣምር ናይ ልዑላውነት ነይሩ ንምባል እዩ። مفهوم السيادة كان موجود حتى في العهد اليوناني القديم تاريخيا، لأنه كانت السيادة، يعني حتى الدول كانت دولة مدنية، مدينية، يعني مدينة. فبالتالي كان تاريخيا موجود. وفي القرون الوسطى، ኣብ ማእከላይ ክፍለ ዘመን፣ እቲ ኣምር ናይ ልዑላውነት ምስቶም ነገስታት እዩ ተታሒዙ ዝነበረ። እቲ ንጉስ ስዩመ እግዚኣብሄር ዝብል ኣረዳድኣ ነይሩ። ካብ ሰማይ እዩ ተመሪቑ ዝወሰዶ ስልጣን ዝብል ኣረዳድኣ ስለ ዝነበረ፣ ምስቶም ገዛእቲ ደርብታትን ምስቶም ነጋውስቲ ጥራይ እዩ ዝተኣሳሰር ዝነበረ። السيادة كانت مرتبطة دائما بالملوك، والملوك كان عندهم يعني زي تفويض إلهي أو توكيل إلهي في الأرض. هكذا كان يفهم. وحتى في عهد هيلا سلاسي، احنا اللي عشنا في فترته، أنا كنت صغير أيضا، ولكن تابعت يعني، وكان موجود سيوم إكزابير، اللي يقول اسم، كان موجود في ممالك، في المملكة الحبشية أيضا كمفهوم يعني. لكن هذا المفهوم الوستفالي للسيادة بعد سنة 48 بدأ يدخل في، يعني، بدأ يحصل فيه، يعني، أو أصبح مهدد. ودخلنا في ما يسمى بفترة ما بعد وستفاليا. እዚ ኣምር እዚ ክደክምን ክምህንን ጀሚሩ ኣብ ዝሓለፈ maybe 100 ዓመት ንበሉ ደሓን፣ ዋላ ዝወሓደ ካብ 100 ዓመት፣ 80፣ 90 ዓመት። ግን እቲ ድኽመት ኣዝዩ ክረኣየሉ ዝጀመረ እዚ ምዕራባዊ፣ ሶሪ፣ እዚ ምስራቃዊ ደንበ ክዳኸም ምስ ጀመረ፣ ሶቪየት ዩኒየን ምስ ተባነነ፣ ምስ ደኸመ፣ ሽዕኡ ዝያዳ ክጎልሕ ጀሚሩ። እንታይ ከምኡ ዝገበሮ? ክሳብ ሽዑ ዋላ ክሳብ ሎሚ እዋን እቲ ኣምር ገና ኣይደኸመን ኣሎ። ነፍሲ ወከፍ ሃገር ናታ ልዑላውነት ክትዕቅብ ብደማ ዶ፣ ብደቃ ዶ፣ ብሕጋዊ ኣገባባት ዶ፣ ብኹሉ እያ ትጽዕር። ግን እቲ ታሽሙ ክደክም ጀሚሩ ማለት እዩ ኣብ ድሕሪ እዚ ዘመናት እዚ። ሕጂ እቲ ልዑላውነት ሲ እንታይ እዩ እቲ ካራክተሪስቲክስ ናቱ? ما هي خصائص السيادة؟ لو قلنا خصائص السيادة هي أول السيادة مطلقة، هي من المفهوم السياسي والقانوني يعني. بمعنى الدولة عندها السلطة في جميع مواطنيها. إذا ما قدرت الدولة تفرض سيطرتها في جميع مواطنيها، معناتها ما في سيادة. እንታይ ንምባል እዩ? ሓሙሽተ ካራክተሪስቲክስ ኣለዋ ምሽ ኢልና? እቲ ቁጽሪ ሓደ ካራክተሪስቲክ ወይ ድማ እቲ ቁጽሪ ሓደ ባህርያት ናይ ልዑላውነት፣ እቲ ሃገር ወይ እቲ መንግስቲ ኣብ ልዕሊ ኩሎም ዜጋታቱ ስልጣን ክህልዎ ናይ ግድን እዩ። ከምኡ እንተዘይሃልዩ እቲ ኣምር ናይ ልዑላውነት ንባዕሉ ድኹም እዩ ዝኸውን። ካሊእ السيادة غير قابلة للتنازل، بمعنى أي دولة تتنازل عن سيادتها بتكون أوتوماتيكيا فقدت ذاتيتها، وبالتالي التلازم والتكامل ዝብልዎ ቋንቋ ዓረብ ዝመላላእ ጉዳይ እዩ። ስቴትን እቲ ናታ ልዑላውነትን። ሳልሰይቲ ነጥቢ سيادة دائمة እያ። السيادة دائمة هي يعني. والديمومة بتاع السيادة تدوم بدوام الدولة. إذا ما عندك دولة ما عندك سيادة. وتغير الحكومات في العالم ما يؤدي إلى زوال الدولة. نشوف نحن في الغرب اللي عايشين، الحكومات تتغير دائما في الانتخابات، لكن السيادة تبقى، تبقى سيادة الدولة. ሕጂ እታ ሳልሰይቲ ነጥቢ ቀጻልነት ናይ ልዑላውነት ሲ ምስቲ ደውላ እዩ ዝተኣሳሰር ደኣ እምበር ምስ መንግስታት ኣይኮነን ዝተኣሳሰረ። ሕጂ ከም ኣብነት መንግስቲ ይኸይድ፣ ትማሊ ሶሻል ዲሞክራሲ ገዝኡና ጸኒሖም ኣብ ሽዌደን ንኣብነት ዝመጽእ ዘሎ ምርጫ ድሕሪ 4 ዓመት ሊበራልስ ይመጹ ወይ ከዓ እቶም ኮንሰርቫቲቭስ ይመጹ ኣብ ስልጣን። እቲ ልዑላውነት ናይቲ ሃገር ግን ኣይትንከፍን እዩ። እቲ ፖለቲክስ እዩ ዝትንከፍ ደኣ እምበር፣ እቲ መን እዩ ዘመሓድር እዩ ዝትንከፍ ደኣ እምበር፣ እቲ ልዑላውነት ኩሉ ሻዕ ቀጻልነት ኣለዎ ንምባል እዩ። በቃ እዚአን እንድሕር ከም ኣምራት ተረዲእናየን ኣብቲ ናይ ግሎባላይዜሽን እንተኸድና ሕጂ ዓለም ለኻውነት ንምባል እዩ። ነቲ ኣምር ናይ ልዑላውነት የዳኽሞ ኣሎ። ሰለስተ ነገራት ኣለዉ ንኣምር ናይ ልዑላውነት ዘዳኽሞ ዘለዉ። ሓንቲ ግሎባላይዜሽን እዩ። ካልኣይ the war against terror ዝብል ኣብ ዓለም ዳርጋ ብዙሕ ብዙሕ ሽግራት ፈጢሩ ዘሎ። ሳልሳይ ድማ እቲ ሓደ ቁጥባዊ ሓደ ዩኒሊትራል ኮይኑ፣ ዩኒፖላር ኮይኑ እቲ ዓለም። እዚአን ሰለስተ ነጥብታት ንኣምር ናይ ልዑላውነት ብጣዕሚ ኣድኪምዎ ክንብል ንኽእል ኢና። ከመይ ኣድኪምዎ እንተ ደኣ ኢልና፣ ልዑላውነት ኩሉ ሻዕ to some extent ኮንሰርቫቲቭ እዩ። ግን ግሎባላይዜሽን ዶብ ዘይኣምን ሙቭመንት፣ ሓያል ሙቭመንት እዩ። ሕጂ ምልውዋጥ ናይ ደቂ ሰባት ኣብ ሓሳባት ይኹን ኣብ ንግዲ ይኹን ኣብ name it፣ ኣብ ቴክኖሎጂ ይኹን ዶብ ስለ ዝሰግር ነቲ ልዑላውነት ናይተን ሃገራት ኣብ ናይ ሕቶ ምልክት የእትዎ ኮይኑ። ዳሕራይ ንጠቕሞም ከዓ ኢሎም እቶም ዩኒፖላር ዝኾኑ ሃገራት፣ ንኣብነት ምዕራብ እዩ ሕጂ ኣብ ዓለም ሓይሊ ዘለዎ፣ led by the United States። ሕጂ ነቲ ኣምር ናይ ልዑላውነት ኣዝዩ ኣዳኺምዎ ኣብተን ዝሓለፋ ሰለስተ ኣርባዕተ ዴኬድስ እንተ ደኣ ርኢናዮ። ከምኡ እውን እቲ ናይ ኣንጻር ግብረ ሽበራ ዝብል ቴረር፣ ብኡ ምኽንያት ኣብ ብዙሕ ሃገራት፣ ናይ ብዙሓት ሃገራት ልዑላውነት ክገሃስ ብዓይንና ርኢናዮ። ሕጂ ልዑላውነት እናደኸመ ይኸይድ ከም ዘሎ ጥራይ ዘርኢ። ሕጂ እዞም ካብ ልዑላውነት ክከላኸሉ ኩሉ ሻዕ ዝማጎቱ እንታይ እዮም ዝብሉ? ወይ ድማ እንታይ እቲ ሲናሪዮ ናይ ልዑላውነት ኢልና እንተ ደኣ ኣብ ናይ ፊውቸር ክንሓስብ ጀሚርና፣ أنا خليت تقريبا اللغة العربية وصلت ትግርኛ ክቕጽል እየ ከምኡ ኢለ። እተን ነቲ ኣረዳድኣና ንልዑላውነት ዝጠምርኦ ሰለስተ ሲናሪዮ ኣለዋ ማለት እዩ። እቲ ሓደ እንታይ እዩ? እንታይ ዝብል እዩ እቲ ሲናሪዮ? ልዑላውነት ውዒሉ ሓዲሩ ዝጠፍእ ነገር እዩ። ኣብ ፕሮሰስ ስለ ዘሎ ክጅምር ከሎ ከምዚ ጀሚሩ፣ ኣብ መወዳእትኡ ግን ሃገራት ጥቕምን ትርጉምን ዘይብሉ ክበጽሕ ይኽእል እዩ ዝብል እምነት፣ ሰፊሕ እምነት ኣሎ ብዛዕባ ልዑላውነት። እቲ ካልእ ሴናርዮ እንታይ እዮም ዝብሉ? እቲ ልዑላውነት ክህሉ እዩ፣ ግን ሞር ቶለራንት፣ ሞር ጣሽሙ ክኸውን እዩ። ስለዚ ነቲ ዝመጽእ ዘሎ ምዕባሌታት፣ ነቲ ዝመጽእ ዘሎ ምቅያራት ኣኮሞዴት ክገብሮ እዩ ዝብል እምነት እዩ ዘሎ ብኻልእ ሸነኽ። እዚኦም ድማ ነቲ ልዑላውነት ወይ ከዓ እቲ ስቴት ክጠፍእ እዩ ዝብሉ ይቃወምዎ እዮም ኣጸቢቖም። እቲ ናምበር 2 ማለት እዩ ሴናርዮ። እቲ ሳልሳይ ሴናርዮ ግን እንታይ እዩ ዝብል? እሱ ድማ መብኒ ዓላ ነዘርየት ኣልሙኣመራ፣ ናይ ሸርሒ ወይ ናይ ውዲት ክለሰ ሓሳብ ካብኡ እዩ ዝብገስ። እዚኣ እንታይ ዘኪራትኒ? ሓው መርድ ኣዘኪራትኒ። እንታይ ይብለኒ ነይሩ? ደገ ከለና ሓንቲ መጀመርያ ማለት ምስ መጻና፣ ኣብዚ ዓለም ሲ ገዛእትን ተገዛእትን ኢና። ኣለዉ ስዉራት ገዛእትና፣ ንሕና ዘይንሪኦም እሞ ኸ ንጠቕሞም ኢሎም ዝገዝኡና። እዚኣ ትኸይድ እያ፣ ትሰርሕ እያ። ብዙሓት ሰባት፣ ኣነ እውን ሓደ ግዜ ከምኡ ዓይነት ሓሳባት ይመጻኒ እዩ ከም ሰብ። ግን እንታይ ይብል ሓደ ዓርክና፣ ነዘርየት ኣልሙኣመራ ዝብል ሲ፣ ክለሰ ሓሳብ ናይ ውዲት ሲ ቅቡል ኣይኮነን ኢሉ ሓደ ይማጎተ ነይሩ። ነዘርየት ኣልሙኣመራ ማ መቕቡላ ኢሉ ምስ ተማጎቶ እንታይ ኢሉ እቲ ሓውና ብቋንቋ ዓረብ እዮም ዲስካስ ዝገብሩ ዝነበሩ። عدم الإيمان بنظرية المؤامرة هي ذات مؤامرة ኢልዎ። ውዲት የለን ኢልካ ምእማንሲ ንባዕሉ ውዲት ኢልዎ። መን ኣለሽ መን ኢሉካ? እቲ ዓለም ኩሉ ብውዲት ዝመልአ እዩ። መዓት ሽርሕታት እዩ ዘሎ ኣብ ዓለም ንምባል እዩ። ሕጂ እዚኣ ከም መደምደምታ ገይረያ ኣብተን ነጥብታት ክኣቱ። እንታይ እዩ ዝድለ ዘሎ? ንሕናሲ ከም ኤርትራውያን ቀጽሪ ልዑላውነት ክንገብር እንታይ የድልየና ዝብል ካብ ዶክመንት ናይ ስኒት ዝወሰድክወን ነጥብታት እየን። ስለዚ ከንብበልኩም እየ ብቋንቋ ዓረብን ብቋንቋ ትግርኛን። እታ ፈርስት፣ الاعتراف باستقلال إريتريا أرضا وشعبا والتأكيد على سيادتها وسلامتها الإقليمية። እንታይ ማለት እዩ እዚ? ኣብ ናጽነትን ልዑላውነትን መሬታውን ህዝባውን ሓድነት ኤርትራ ምእማን። እዚ ቀጽሪ እዚ ንሓልመሉ ዘለና፣ ሓደ ቀጽሪ ክንገብሮ ንደሊ ዘለና፣ እታ ቀዳመይቲ ነጥቢ በዚ ክኣምን ኣለዎ ዝብል እምነት እዩ ዘለና። ንሕና ከም ስኒት ዋና ኣባል ከም ኣባል ናይ ስኒት። እታ ካልኣይቲ ነጥቢ እንታይ እያ? الإقرار بوحدة كافة مكونات الشعب الإريتري والمساواة بينهم، وتشارك في تنمية وتقاسم موارد البلاد والفرص المتاحة فيها። እታ ካልኣይቲ ነጥቢ መትከላዊ ማዕርነት ናይ ኩሎም ዜጋታት ብጽሒቶምን ተርኦምን ልሉይ ንክኸውን እያ ትብል። እዚ ናተይ ኣስተራጉማ እዩ። እታ ሳልሰይቲ الاعتراف بالماضي النضالي لشعبنا واحترامه النضال السياسي والكفاح المسلح። እዚኣ ሳልሰይቲ ነጥቢ ብጣዕሚ ኣገዳሲት እያ። እቲ ናራቲቭ ንብሎ ዘለና ኣብኡ ክትኣቱ ትኽእል እያ። ብሕሉፍ ታሪኽ ቃልስና ምእማን፣ ሰላማዊ ይኹን እቲ ብረታዊ ቃልሲ ዝነበረና፣ ብኡ ዘይኣምን ኣብ ቀጽርኻ ከም ሓደ ካብ ልዑላውነት ኤርትራ ክቃለስ እዩ፣ ክከላኸል እዩ ኢልካ ምእማን ኣጸጋሚ እዩ ዝኸውን። ብዙሓት ከኣ ኣብዚ ታሪኽ እዚ ከጠራጥሩና ጀሚሮም ነይሮም። النقطة رقم 4، الإيمان بأن المشكلات الداخلية للشعب الإريتري يمكن حلها بإمكانيات وطنية إريترية في الداخل والخارج دون أي تدخل سياسي أو عسكري خارجي. እንታይ ትብል? ውሽጣዊ ሽግራት ወይ ጉዳያት ኤርትራ ኣብ ውሽጢ ዓድን ኣብ ግዳምን ብዘለዉ ኤርትራውያን ጥራሕ ክፍታሕ ዝኽእል ኢልካ ምእማን። ሕራይ፣ እታ ሻድሸይቲ እንታይ ትብል? الإقرار بأن الهدف هو إزالة النظام الدكتاتوري، والقيام بذلك يتطلب الأمر عمل مشترك ومرحلة انتقالية ودستور انتقالي. እታ ሻድሸይቲ ስርዓት ምእላይ ሓባራዊ ስራሕ ከም ዘድሊ ምእማን፣ ኣብ ናይ ምስግጋር መድረኽ ድማ ሓፈሻዊ ስምምዕ ክህሉ ኣለዎ። እሱ ድማ እንታይ እዩ? እቲ ብሓንሳብ ሰሪሕካ ኣብ መሰጋገሪ እዚ ኣቲኻ፣ whatever document፣ ሕጂ ኣብኡ ክንባእስ ኣይንደልን ኢና፣ ከመሓድረና ዝኽእል ነቲ መሰጋገሪ ግዜ ከድልየና እዩ። ሻውዓይቲ እንታይ እያ ትብል? العمل بالتعاون والتفاهم بين كافة الأحزاب والحركات السياسية الإريترية والمهتمين من الأفراد والفئات الاجتماعية والمؤسسات البحثية والإنسانية لتحديد علاقاتهم وأدوارهم من خلال الحوار. እንታይ እያ ትብል? ተራ ናይ ኩሎም ውድባት፣ ማሕበራት፣ መጽናዕታዊ ጉጅሌታት፣ ግዱሳት ሃገራውያን ኤርትራውያን ኩሎም ተራ ከም ዘለዎም ብኡ ምእማን፣ ቀዳማይ ነገር ዝምድናታቶም ድማ ወተርኦም ድማ ብዘተ ከም ዝውሰን ምእማን እዩ። እታ ሻሙነይቲ العمل بانسجام واحترام وتقدير وروح المشاركة في الأعمال التعبوية والأنشطة الإعلامية. ኣብ ጎድኒ፣ እወ፣ ኣብ ዜናዊ መዳያት ብሓባር ምስራሕ፣ ካብ ምውቕቓስ፣ ምዝንጣል፣ ምንእኣስ፣ ምጽላም ከኣ ምርሓቕ። እታ ታሽዓይቲ من مسؤوليتنا التاريخية مقاومة النظام الاستبدادي والوقوف إلى جانب شعبنا والسيادة الوطنية مع كل من يناضل لدعم هذه السيادة ويؤمن بها. እንታይ ኣብ ጎድኒ ህዝብናን ልዑላውነት ሃገርና ደው ምባል፣ ከምኡ እውን ምስቶም ነዚ ደጊፎም ኣሚኖም ዝቃለሱ ደው ክንብል ታሪኻዊ ሓላፍነትና ምዃኑ ምእማን። እታ 10ይቲ ናይ መወዳእታ እያ፣ ኣጆኹም ወዲና ኣለና። نؤمن بشكل مبدئي بأننا كشعب ودولة يجب أن نعيش في سلام، وأن تكون لدينا مصالح مشتركة وصداقة ووفاق مع كافة الشعوب والبلدان المجاورة لنا البعيدة منها والقريبة. ከም ህዝብን ሃገርን ምስ ኩሎም ኣብ ቀረባን ርሑቕን ንዘለዉ ጎረባብትና ብሰላምን ሓባራዊ ረብሓን ምሕዝነትን ስኒትን ናይ ምንባር ተኽእሎ ከም ዘሎ ምእማንን ምስራሕን እዩ። የቐንየለይ። شكرا። ዶክተር ዮሴፍ ክሕልፈኩም። ኦኬ፣ እሞ ቴንክ ዩ ጀነራል። ኩልኻትኩም፣ ኣይ ገስ ብሓንሳእ ቀኒና፣ ብሓንሳእ ኣብዚ ተኣኪብና፣ ገለና ነዊሕ ግዜ ኣብዚ ንራኸብ ኣለና፣ ኣብ ሓደ ግዜ ክልተ ግዜ ንላዕሊ። ሕጂ ኸኣ ካብ ትማሊ ክሳዕ ሎሚ ድማ ብሓባር ቀኒና። ናይ ብሓቂ ጽቡቕ መደባት ይሓልፍ ኣሎ። ኣቐድም ኣቢሉ ኣምባሳደር ዓንደብርሃን ኣብ ሕቶን መልስን ብዙሕ ተዛሪቡ፣ ከምኡ እውን ዘይን ብጻይ ሓወይ ድማ ክዛረብ ጸኒሑ። ገለ ካብቲ ክብሎ ዝደልስ ኣቃሊሎምለይ ኣለዉ ብዙሕ። ስለዚ ምናልባት ትንክፍ ኣብሎ ኸውን፣ እንተዘይኮነ ኸኣ ብዝከኣል ቅልጥፍ ቅልጥፍ ኢለ ክውድኦ ክፍትን እየ። ሕጂ እንታይ ኢና ንብል ዘለና? ውዳቤ ንጥሙር ወይ ኣድማዒ ሕመረት ዴሞክራሲያዊ ምንቅስቃስ። ሕጂ ውዳቤ ክንብል ከለና ሲ እንታይ ማለትና እዩ ውዳቤ? ውዳቤ ክንዛረብ ከለና ብደረጃ ፖለቲካ ኹን ወይ ምንቅስቃስ ውዳቤ ብሓደ ኾንካ ሓድነት ጌርካ ትቃለሰሉ ማለት እዩ። ውዳቤ ሓይሊ ይህበካ፣ ተዘይተወዲብካ ግን ኩሉ ግዜ ድኹም ኢኻ። ኣድማዒ ዝኾነ ውፅኢት ከተውፅእ ኣይትኽእልን ኢኻ። ኣድማዒ ዝኾነ ውፅኢት ከተምፅእ ተኾንካ ብሓባር ብጥሙር ክትከይድ ክትክእል ኣሎካ። ውዳቤ ኸኣ እቲ ጥምረት ናብ ዝለዓለ ደረጃ ስለ ዝስሕበካ ብዛዕባኡ ኢና ዝያዳ ክንዘራረብ ማለት እዩ። እዚ ውዳቤ እዚ እንታይ ዓይነት ውዳቤ ኢና ክኸውን ንደልዮ ዘለና? ወይ ድማ እንታይ ንዘራረብ ቀኒና ካብ ትማሊ ክሳዕ ሎሚ? እዚ ንምሉእነት ግዝኣታዊ ሓድነት ሃገረ ኤሪትራ፣ ንምሉእነት ግዝኣታዊ ሓድነት ኤሪትራ፣ ዘይን ብዛዕባኣ ክዛረብ ጸኒሑ ነይሩ፣ ወይ ልዑላውነት ሃገረ ኤሪትራ፣ ንኤሪትራዊ መንነት ዝጣበቕ ውዳበ ክኸውን ኣለዎ። ጎደሎ እዚ ግን ሃገርካ ኣሕሊፍካ ምሃብ ስለ ዝኸውን፣ ንምሉእነትን ግዝኣታዊ ሓድነትን ሃገረ ኤሪትራን መንነት ኤሪትራውን ስለ ዘይቃለስ እንድሕር ኮይኑ እቲ ውዳበ ሓደገኛ ዝንባለ ኣለዎ ማለት እዩ። እሱ ጥራሕ ዘይኮነ፣ ንመሰል ርእሰ ውሳኔ ህዝቢ ኤሪትራ ምርግጋጽ ዘረጋግጽ ክኸውን ኣለዎ። ሃገርና መሰል ርእሰ ውሳኔ ኣረጋጊጻ እያ። ኩላና ንፈልጦ ናይ 30 ዓመት ብረታዊ ቃልሲ ነይሩ። ብድሕሪኡ ናይ ረፈረንድም ነይሩ። ብኡ ኣቢሉ ሃገር ተረጋጊጹ። ህዝብና ግን መሰል ርእሰ ውሳኔኡ ገና ኣየረጋገጸን ኣሎ። ከምዚ ክግለጽ ዝቐነየ ትማልን ሎምን ኣብ ትሕቲ እዚ ዘሎ ስርዓት ናይ ጸልማት ስርዓት እዩ ዘሎ። እቲ ህዝብና ኩላና ብፍላይ እቲ ኣብ ዓዲ ዘሎ፣ ንሕና ኣብዚ ዘለና እኳ ጽቡቕ ኣለና፣ ግን ኣብ ዓድና ዘሎ ህዝብናን ቤተሰብናን ጽቡቕ እንድሕር ዘየልዩ፣ ንሕና እውን ሰላም ደቂስና ቅሳነት ረኺብና ክንሓድር ኣይንኽእልን ኢና። ስለ ዝኾነ ኸኣ ነዚ ዘበነ ጸልማት ናይዚ ስርዓት ኣብቂዑ ፍትሕን ራህዋን ንኽነግስ፣ ህዝባ ንቡር ናብራ፣ ንቡር ከም ሰብ፣ ሰብ ክነብሮ ዘለዎ፣ ሓደ ናጻን ልዑላውን ዝኾነ ህዝቢ ክነብር ዘለዎ ንኽነብር፣ ቅሳነት ንኽረክብ እቲ ውዳቤ ክጥርነፍ ክሕይል ኣለዎ ማለት እዩ። ንድሕሪት ተመሊስና እውን እንተርኢና፣ ሳላ እቲ ውዳቤ ዝነበረ ኣብ ኣርባዓታት ናይ ኩለን ውድባት ዝነበራ፣ ነቲ ውጥን ብመንግስቲ ወይ ብናይ ብሪቲሽ ኣድሚኒስትሬሽን ተዋሂቡ ዝነበረ ንኤሪትራ ንምምቕቓል፣ ዋላ እኳ ዝተፈላለያ ውድባት እንተነበራ፣ ኤሪትራ ንኤሪትራውያን፣ ራቢጣ ኣልእስላሚያ በበይ ኢብራሂም ሱልጣን በበይ ወልደኣብ ዝምርሑን፣ ፕሮ ኢታልያ ካልእን ዝነበራ እንተነበራ፣ ዋላ እታ ማሕበር ኣንድነት ትብል ኤሪትራ ምስ ኢትዮጵያ ሓንቲ ኢትዮጵያ ዝብሉ ዝነበሩ እንተኾኑ እውን፣ ብውድብ ምስ ህዝብና ይሰርሑ ስለ ዝነበሩ ነቲ ውጥን ኣፍሺሎሞ። ኤሪትራ ንምምቓል ዝነበረ ኣፍሺሎሞ። ስለዚ ውዳበ ክሳዕ ክንደይ ሓይሊ ከም ዘለዎ፣ ኣገዳስነት ከም ዘለዎ ንምንጽጻር እየ ዝነግረኩም ዘለኹ እዚኣ ማለት እዩ። መሰሉ ንምርግጋጽ ህዝብና ዒሕ ኢሉ ፍንጭሕ ኢሉ ዝወለዶም ንሜዳ ሰዲዱ ኣምጺኡ ማለት እዩ። ከይዶም እዚኣቶም ከኣ ናጽነት ሒዞም መጺኦም ማለት እዩ። ሃገር ተረጋጊጹ። ጽቡቕ። ግን እቲ ዘሎ ብዛዕባ ቅዋም ንዛረብ ኔርና ትማሊ። ቅዋማዊ መንግስቲ ኣይተተኽለን። ብሕጂ ክመጽእ ንጽበዮ ወይ ንደልዮ ግን ካብ ውሽጢ ሃገር ዝበቖለ ንሕጊ ዝምእዘዝ ንመሰረታዊ መሰላት ህዝቢ ዝሕሉ ናብ ውሽጥን ደገን ዘሎ ህዝብና ዝሓቁፍ ብኤሪትራዊ ዋንነት ከምዚ ሕጂ ንሰምዖ ዘለና ተሓንጊርካ ትግራይ ትዕወት ዶ ገለ ዶ ገለ ዶ ጎረቤት ዶ ዝበሃል ዘይኮነ ብኤሪትራዊ ዋንነት ብሓጺሩ ካብ ህዝቢ ብህዝቢ ንህዝቢ። እዚ ኸኣ ንርጉእ ኤሪትራዊ ደሞክራስያዊ ስግግር ኣብ ምርግጋጽ ቅሩብነት ክህልዎ ኣለዎ። በዚ እንድሕር ዘይከድና ኸኣ ኩሉ ግዜ ሓደጋታት ኣሎ። ንዕኡ ንኸነምጽኦ ግን ተወፋይነት ይሓትት፣ ሓድነት ይሓትት፣ ጥርናፈ ይሓትት። ካብኡ ሓሊፉ ኸኣ ስምረት ብማሕበር፣ ብጽምዶ፣ ብልፍንቲ፣ ብምትእስሳር ጌርካ ክትበጽሖ ትኽእል ማለት እዩ። ናይ ግድን ኣይኮነን ኩልኻ ኣብ ሓደ ውድብ ክትከውን፣ ግን ብጽምዶ ክትከይድ ትኽእል፣ ብልፍንቲ ክትከይድ ትኽእል፣ ኮኣሊሽን በልዎ፣ ብሎክ በልዎ፣ ዩንየን በልዎ፣ ኮከስ በልዎ፣ ዝኾነ ሽም ሃብዎ። ግን እንድሕር ኣብ ሓደ ውድብ፣ ኣብ ትሕቲ ሓደ መሪሕነት፣ ኣብ ትሕቲ ሓደ ምንቅስቓስ ክትከውን ዘይክኢልካ፣ ንሓድሕድካ ትዋቕዓሉን ትጻረፈሉን ምኽንያታት የለን። ምኽንያቱ ንሓደ ዕላማ ክትደፍእ ኣለካ። እቲ ዘቀራርበካ ድማ እቲ ዝዓበየ ኣብኡ ኩልኻ እንድሕር ትኣምን ምኾንካ፣ ብራእይ፣ ዕላማ፣ ፕሮግራም፣ በዚ እንድሕር ትኣምን ኮንካ፣ ክትረሓሓቕ ኣይትኽእልን ኢኻ ብምንም ዓይነት መንገዲ። ስለዚ ራእይ፣ ዕላማ፣ ፕሮግራም እዚኣተን ኣገዳስቲ ይኾና ማለት እዩ። ኣብታ ክንሪኣ ንደሊ ናይ ጽባሕ ኤሪትራ፣ እቲ ኣብ ዓዲ ዘሎን ፋሕፋሕ ኢሉ ዘሎ ህዝብን ምስ ስድርኡን ቤተሰቡን ተሓቋቒፉ ህይወቱ ብሰላም ዝነብረላ ናይ ጽባሕ ኤሪትራ ኢና ክንርኢ ንደሊ ዘለና ማለት እዩ። ሕጂ እዚ ራእይ ንብሎ ዘለና እንታይ ክሓቁፍ ኣለዎ? እንታይ እንታይ ዘማልእ ክኸውን ይኽእል? ትማሊ ሒዝና ሓውና ሙሴ ብዝተፈላለየ መንገዲ ብዛዕባ ቅዋም፣ ብዛዕባ ሕጊ፣ ብዛዕባ ሕቶታት ዝመጽእ ዝነበረ ብዙሕ መልስታት ይወሃብ ነይሩ። ዘዕግብ መልስታት እውን ይወሃብ ነይሩ። ስለዚ ግዝኣተ ሕጊ ዝነግሰላ ቅዋማዊት ኤሪትራ በዚ ራእይ እዚ ክንኣምን፣ ብኡ ክንከይድ፣ ንዕኡ ክንጽበን ንኽንርእን ክንጽዕር ኣለና ማለት እዩ። መባእታዊ መሰላትን ናጽነታትን መሰል ዜጋታት እትሕሉ ሃገረ ኤሪትራ ክትከውን ኣለዋ። ዜርና ዜርና ምናልባት ኣብቲ ቅዋም እንድሕር ከድና እታ ቅዋም ክትሕልወልና እያ ክንብል ኢና። ግን ካብተን ራእይ ክልተ ሰለስተ እንድሕር ጠቒስና እዚኣተን ካብኣታተን ሓንቲ ትኸውን ማለት እዩ። እቲ ሳልሳይ ድማ ግሉጽነትን ተሓታትነትን ኣካይዳ ዝኽተል ብሓጺሩ ቅዋማዊ ስርዓተ መንግስቲ የድልየና ማለት እዩ። ንኣብነት ክሳብ ሕጂ ስለምንታይ ነዚ ግሉጽነት ዘይብሉ፣ ተሓታትነት ስለ ዘይብሉ፣ ቅዋም ስለ ዘየለ ነዚ ኩሉ ንሪኦ ዘለና የጋጥመና ኣሎ። ሓንቲ ኣብነት ክነግረኩም፣ ኣብ ዝሓለፈ ቁሩብ ሰሙናት ወይ ድማ ድሕሪ እዚ ናይ ኖቨምበር፣ ናይ ወርሒ ሕዳር እዚ ኲናት ዝተላዕለ፣ ብድሕሪኡ ኣብ ኤረ ቲቪ ብዛዕባ ናይ ውግእ ዓዲ ምሩግ ጸብጻብ ይወሃብ ነይሩ። በብእዋኑ ዝከታተሎ ተነይሩ፣ ዝከታተሎ ዝነበረ ሰብ ነይሩ ክኸውን ተስፋ እገብር። ኣመዓባብላ ናይቲ ኲናት ናይ 98 ክሳብ 2000 ዝነበረ ይህብዎ ነይሮም በብእዋኑ። ሕጂ እቲ ግሉጽነት ወይ ተሓታትነት ዘየለ ምህላዉ፣ ኣብዚ እዋን እዚ ከምኡ ምምጽኡ ብጣዕሚ ዘሐጉስ እዩ። ግን ደንጉዩ። ከም ታሪኽ ከኣ ንኽንፈልጦ ድማ ኣገዳሲ እዩ። ከመይ ኢሉ ተጀሚሩ ናይ ዓዲ ምሩግ ኣብቲ ግዜ እቲ ተነጊሩና እንተዝኸውን፣ ምናልባት ዶ ሕጂ እዚ ዘሎ ምበጻሕናዮን ምረኣናዮን ኢልካ እውን ትሓትት ኢኻ። ስለዚ እቲ ተሓታትነት፣ እቲ ግሉጽነት ክህሉ ኣለዎ ኩሉ ግዜ። ብፍላይ ንሃገር ኣብ ሓደጋ ዘየውድቕ እንተ ደኣ ኮይኑ፣ ከምዚ ነገር እዚ ሃገር ክትውረር ከላ ድሕሪ 20 ዓመት ወይ 23 ዓመት፣ ወደ 1998 up to, it's more than 22 years actually። ድሕሪ 22 ዓመትሲ ሕጂ ንሰምዖ ኣለና ማለት እዩ። ከመይ ገይሮም ወያኔ ከም ዝኣተዉ ንዓዲ ምሩግ፣ እንታይ ይብሉ ከም ዝነበሩ፣ እታ ኣብኡ ዝነበረት ሓይሊ ናይ ኤሪትራ ከኣ ከመይ ገይራ ከም ዝተቐበለቶም፣ በጊዕ ድዮም ኣጣል ሓሪዶም ኣሕዋትና ኢሎም ተቐቢሎም ከብቅዑ፣ ግን ተመሊሳ ብድሕሪኦም ድፋዕ ከፊታ ኣንጻሮም ክትዋጋእ ትቀራረብ ነይራ። ብኸምዚ መገድታት ጀሚሩ። ብባድመ ዝጀመረ ግን ንዓዲ ምሩግ ንባዳን ከይዱ ማለት እዩ። ሕጂ እዚ ግሉጽነት እዚ ክወጽእ ዝነበሮ እዩ ቅድም። ሕጂ እዚ ክንሪኦ ንደሊ፣ ብሕጂ ክንሪኦ ንደሊ፣ ግን እቲ መተካእታ ክመጽእ ንደልዮ፣ ግን ከምዚ ዓይነት ድሕሪ 20 ዓመት ዘምጽኣልና ዘይኮነ፣ ንሃገርና ኣብ ሓደጋ ኣብ ትኣትወሉ ግዜ ኩሉ ህዝቢ ናብ ተጠንቀቕ ክኸይድ ኣለዎ። እቲ ዝቕጽል ምስዚ ዝኸይድ እቲ ዕላማና ማለት እዩ። ዕላማ ኣብ ውሽጢ ሃገር ብዝበቆለ ርጉእ፣ ካብ ውሽጢ ሃገር ዝመጸ ርጉእ ዘይጎነጻዊ ደሞክራስያዊ ስግግር ምምጻእ እዩ ክኸውን ናይ ኩላህና ድልየት ክኸውን ኣለዎ ማለት እዩ። እዚ ናይዚ ውድብ እዚ ንደልዮ ዘለና ዘይጎነጻዊ ኣብ ውሽጢ ሃገር ዝበቆለ ንሕና ምስኡ መመላእታ ደኣ እምበር ንዕኡ መተካእታ ክንከውን ኣይንኽእልን ኢና። ኣብ ደገ ኮይንና ክንገብሮ ንኽእል ክልተ ሰለስተ ነገራት ክህሉ ይኽእል ይኸውን። ፋይናንሻል፣ ሞራል፣ ፖለቲካል ሰፖርት ክንህብ ንኽእል ንኸውን። ካብ ዲፕሎማቲክ ድማ ክንሕግዝ ንኽእል። ኣብ ዲፕሎማሲ ፊልድ እንድሕር መጺና፣ ኣብ ዝሓለፈ ኲናት ድሕሪ ናይ ኖቨምበር 2020፣ እቲ ጉድለት ናይ ኣብ ሃገርና ትሪኦ ጎሊሑ ተራእዩና። ሕጂ እቲ ሚኒስትሪ ኦፍ ኢንፎርሜሽን ወይ ድማ ናይ ፎሬን ሚኒስተር ኣበ ከይዱ ኢኻ ትብል። እቲ ኩሉ ኩነታት እቲ ዝረኣናዮ እናኸደ ከሎ፣ እቲ ዘይግሉጽነት ኣጸቢቕካ ጎሊሑ ይረኣየካ። ካብኡ ንላዕሊ ኣነ ኣምባሳደር ዓንደብርሃን ዝህቦ ዝነበረ ኢንተርቪው ዳርጋ ነዚ ኩሉ የካትት ነይሩ ወይ ይማላእ ዝሓቖፈ ነይሩ ተበልኩ፣ ካብ ሓቂ ዝወጻእኩ ኮይና ኣይስምዓንን። ኣትዮም ከለዉ ኣይኣተናን ይበሃል ነይሩ። ስለምንታይ ኣይኣተናን ትብል? ሚሳይል ተደርብዩካ፣ ሮኬትስ ተደርብዩካ ናብ ዓድኻ፣ ንህዝብኻ፣ ንካፒታል ሲቲ፣ ናብ ከተማታት ደቀምሓረ፣ ዓደን፣ ዝተፈላለያ ከተማታት ኤርትራ ተደርብዩስ፣ ንዕኡ ከተጥፍእ፣ ነቲ ዝመጸካ ከተጥፍእ ኢልካ እንድሕር ከድካ መሰልካ እዩ። ህዝብኻ ክትከላኸል መሰልካ እዩ። እወ ኣቲና ከምዝን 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 ተደርብዩና ኣሎ ተባሂሉ ክግለጽ ዝነበሮ ከም ምስጢር ተታሒዙ ንውሽጢ ኣትዩ ኣይኣተናን ከኣ ተባሂሉ። ብኣንጻሩ ግን ዋላ እኳ ብዙሓት ዝተፈላለያ ውድባት ወይ ድማ ሓደ ሓደ፣ ከምቲ ናይ ብቐዳምነት ኣብ ቀዳማይ መስርዕ ዝነበረ ግን ኣምባሳደር ዓንደብርሃን ዝህቦ ዝነበረ ኢንተርቪውስ ትከታተልዎ እንተ ደኣ ኔርኩም ነዚ ነገር እዚ ዋላ ምስቲ ስርዓት ከምዛ ዘለዋ እናሃለወ ከሎ ንሃገርን ንህዝብን ክሳዕ ክንደይ ኣሕሊፉ ከም ዘይሃበ ርኢና ማለት እዩ። ኣበ ከይዱ ፎሬን ሚኒስተር ኣሎ ዶ ኢኻ ትብል ሽዑ? ሚኒስትሪ ኦፍ ኢንፎርሜሽን ከ ኣበይ ኣለዎ? እንታይ ኮይኖም ዘይወፁ በብእዋኑ እቲ ዝመፅእ ሓበሬታታት ኣይነበረን። ሕጂ እዚታት ንዓና ጉድለታት ከም ዘሎ፣ ናይ ተሓታትነት፣ ናይ ግሉጽነት ከም ዘሎ ኢና ኣጸቢቑ በሪሁ ዝረኣየና ነይሩ ማለት እዩ። ነዚ ዕዮ እዚ ድማ ከም ውድባት፣ ከም ሓለይቲ ንሃገር፣ ንህዝቢ፣ ከም ውድብ ኮይንና ክንሰርሕ ከለና ኸኣ፣ ዋላ ኣባል ምንቅስቃስ ሓርነት ህዝቢ ኤርትራ ብኣድማዕነት ነዚ ብጭቡጥ ኣበርክቶ ክንገብረሉ፣ ምስ ካልኦት ከማና፣ ከም ናህና ኣተሓሳስባ፣ ብናህና ደረጃ ወይ ድማ ኣብ ሓደ እምነት ዘለና ከም ውልቀ ሰባት፣ ከም ምንቅስቓስ ተወሃሂድካ፣ ምስ ተመሳሰልቲ ሓይልታት፣ ሃገራውያን ሓይልታት ተላፊንካ ክትሰርሖ ዘለዎ፣ ክግበር ዘለዎ ተግባራት እዩ ተሪፉና ዘሎ ማለት እዩ። ነዚ ክንገብር ኢና ኣብዚ ንእከብ ዘለና። እቲ ኡልቲሜት ጎል፣ እቲ ናይ መወዳእታ ፕሮግራምና ከ እንታይ ክኸውን እዩ ማለት እዩ? እቲ ናይ መወዳእታ ፕሮግራምና ዓለማዊ ሃገረ መንግስቲ ኤርትራ ነው። እዚኣ ክደግማ እየ፣ ምኽንያቱ ዓንተቦይ ተገሊጹ ዝነበረ ክሓልፎ እየ። ኣሳታፊ፣ ተሓታቲ፣ ግሉጽነት ዝመለለዩ ስርዓት ሃገረ መንግስቲ ክህልወና ግድን እዩ። ሃገራዊ፣ ብዛዕባ ቁጠባ ሃገር ንዛረብ ኔርና ትማሊ ኣብቲ ፕሮግራም ነይሩ። ህዝብና እቲ ዘለና ናይ ሂዩማን ካፒታል ኣይንጥቀመሉን ኣለና ኣብዚ ግዜ እዚ። ንሱ እቲ ቀዳማይ ርእሰ ማል ናይታ ሃገር እቲ መንእሰይ እዩ። እዚ መንእሰይ እዚ ኸኣ ዳርጋ ኩሉ እንድሕር ርኢና ኣብ ሓደ ነገር እዩ ተጠሚሩ ዘሎ። እቲ ዘሎ ስርዓት እውን ኢንስቲቱሽን ስለ ዘይብሉ፣ ሓንቲ ጥራሕ ኣላ፣ ንሱ ድማ እቲ ናይ ሚሊተሪ ን ሴኩሪቲ። በዚኣ ሃገርና ኣይተደፍረትን። እቲ ሰራዊት ምክልኻል ሓይልታት ኤርትራ፣ እሱ እውን እንተኾነ፣ ከምዚ ዓንተቦይ ክግለጽ ዝጸንሐ ፕሮፌሽናል ፊልድ ፎርስ፣ ፕሮፌሽናል ኤር ፎርስ፣ ፕሮፌሽናል ኔቪ፣ ናቫል ፎርስ እንድሕር ዘየድልዩ እኳ፣ እዚ ኩሉ ቁጽሪ ኣብኡ ከተእትዎ ዶ ምተደልየ ደኣ የድሊ ዶ ኣየድልን ናብ ዝብል ገምጋም ኢኻ ትበጽሕ። እቲ ኣብኡ ዘሎ መንእሰይ ኣብ ካልእ ዶ ክውዕል ኣይምኸኣልን እዩ። ዋላ እውን እቲ ሪዘርቭ ኣርሚ ልክዕ ከምዚ ናይ እስራኤል ወይ ናይ ስዊዘርላንድ ዝገልጾ ዝነበረ ኣምባሳደር ዓንተቦይ፣ ኣብ እስራኤል እውን ተመሳሳሊ እዩ ዘሎ። 18 and above ዳርጋ ነፍሲ ወከፍ ዜጋ ትሬኒንግ ክኸይድ ኣለዎ፣ ሚሊተሪ ትሬኒንግ ክኣቱ ኣለዎ። ንሃገሩ ድማ ቅሩብ ክኸውን ኣለዎ። ኣት ኤኒ ታይም ሓደጋ ኣብ ዘጋጠማ ግዜ ተበገስ ክበሃል ከሎ ይብገስ ማለት እዩ፣ እቲ ሪዘርቭ ኣርሚ ማለት እዩ። ብኸምኡታት ዶ ምሓሸ ኣይምሓሸን ወይ ምርጫታትሲ ክመጽእ ይኽእል እዩ። እዚ ክመጽእ ዝኽእል ግን ቅዋማዊ ስርዓት እንድሕር ኣልዩ፣ እንተ ደኣ ተሓታትነትን ግሉጽነትን ዝጥቀም ኮይኑ ማለት እዩ። እቲ ሃገር ድማ ብቁጠባ ድማ ምማዕበለ። ምኽንያቱ ኣብ ክንዲ ኩሉ ናብ ኣርሚ ጥራሕ ዝኣቱ፣ ገለ ክፋል ናቱ ቤት ትምህርቲ ኣቱ፣ ገለ ክፋል ኣብ ካልእ ዕዮታት ይኸይድ። ምናልባት ኣብ ዕዮ እንድሕር ከይዱ ግን ነዚ ዘሎ ስርዓት ኣብ ሓደጋ ከውድቖ እዩ። ምናልባት ማሕበር ሰራሕተኛታት ክፍጠር እዩ። መሰሉ ክጎድሎ ክእል ይኸውን፣ ኢንዳስትሪስ ክዓቢ ክእል ይኸውን። እዚ ክመጽእ ስለ ዘይተደልየ ግን ንኹሉ ላምሳም ናብ ኣርሚ ምእታው ሓይሽ ተባሂሉ ኣብ ኣርሚ ኣሎ። ኣብ መወዳእትኡ ሕጂ ጠቒሙና ኣሎ፣ ልክዕ እዩ። ግን ብኻልእ ኣገባብ ጌርካ ከ ክግበር ዘይምተኻእለ ድዩ ተባሂሉ ምርጫታት እውን ክድለ ምተኻእለ ማለት እዩ። ሃገራዊ ሓድነት፣ ማሕበራዊ ስኒት ንምኹስኳስ ምስ ጎረባብቲ ሃገራት ከኣ ሜላ ናይ ብሰላም ማዕረ ማዕረ ምንባር። እዚ ፒስፉል ኮኤግዚስተንስ ምስ ኔክስት ዶር ኔይበርስ፣ ብፍላይ ከኣ ብደቡብ ዘለዉ፣ ብፍላይ እቲ ገለ ክልላት ኣብ ጥቓና ዘሎ፣ ኩሉ ግዜ ሕልሞም ኣባና ስለ ዝኾነ፣ ኣይትደቅሱ ከይትሓልሙ ክንብሎም ኣይንኽእልን። ክሓልሙ ክብሉ እዮም ድላዮም። ምስ ተበራበሩ ግን ሕልሚ ምንባሩ ክዝክርዎ ኣለዎም። ዘይናህካ ኣይናህካን። ርእሰይ ንባጽዕ ጌርኩም ቅበሩኒ ኢሉ ሓደ ራእሲ ናይ ዘበን መዓስ እዩ ገለ ነይሩ። ዋላ ንባጽዕ ገጹ ይቀበር፣ ዋላ ርእሱ ንምብራቕ ይኹን ንባጽዕ ይኹን ብዘየገድስ፣ ድላይ ገይሩ ይቀበር። ዘይናትካ ግን ኣይናትካን። እዚ ብሓንቲ ኢድካ ኣይተጣቕዕን ኢኻ ከም ዝበሃል፣ ብሓንቲ ኢድካ ኣይተጣቕዕን ኢኻ ከም ዝበሃል፣ በይንና ጥራሕ ነቲ ናይ ብሰላም ማዕረ ማዕረ ክንደልዮ ኣይንኽእልን ኢና። ብኽልቲኡ ሸነኽ ተደላይነት ክህልዎ ኣለዎ። ነዚ እንድሕር ዘይተረዲእዎም ንሳቶም፣ ነቲ ባዕሎም ዝጀመርዎ ኲናት ናባና ከላግብዎ ኣይኽእሉን እዮም። እቲ ዝርዝራት ኩልኻትኩም ትፈልጥዎ ኢኹም። ጌታቸው ሰክቶረ እንታይ ከም ዝበለ ቅድሚ ሞቱ፣ ዋላ ስዩም መስፍን እንታይ ይብል ነይሩ፣ ኣብ መዛግብቲ ኣብ ዩቲዩብ ኣለኩም፣ ኣብ ኩሉ። ነዚ ንሕና፣ ነዚ ዝከላኸሉ ኤሪትራውያን ኣሕዋትና እንድሕር ኣልዮም፣ እንታይ ዓይነት ኤሪትራውነት ኣለዎም ኣይርዳእካን። ነዞም ከምዚ ዝገበሩ እሞ ናይ 98 ክሳብ 2000 ተመክሮ ዝነበረና ምስዞም ሰባት እዚኣቶም ስትራቴጂካዊት መሓዛ ኢልካ ክትሕዞም ኣይከኣልን። ፈጺምካ ስትራቴጂካዊ መሓዛ ክኾኑኻ ኣይኽእሉን እዮም እዚኣቶም። ኣብ መወዳእታ እንታይ ዝጎድለና ዘሎ ደኣ? ኣብ ደገ ዘሎ ኩሉ ከምዚ ከማና ብዙሕ ግዱስ ኣሎ፣ ብዙሕ ክካፈል ዝደሊ ኣሎ። ርሑቕ ከይከድና ትርእይዎ ኣለኹም፣ እዚ መንእሰይ ኣብዚ ፈስቲቫላት ከመይ ንሓድሕዱ ክዳላለ ክትርኢ ከለኻ፣ ኣብ ስካንዲናቭያን፣ ኣብ ስዊድን ዝነበረ፣ ኣብ ዳላስ ዝኸይድ ዘሎ፣ ኣብ ካልእ፣ ኣብ ላንደን ገለ ዝነበረ፣ እዚታት ኩሉ ክትርኢ ከለኻ ብጣዕሚ ዘሐጉስ እዩ። እቲ ሃገራውነት፣ እቲ ኤሪትራዊ መንነት፣ እቲ ኤሪትራዊ ሃገራውነት ክሳዕ ክንደይ ንሃገሩን ንህዝቡን ኣሕሊፉ ክህብ ከም ዘይደሊ እቲ መንእሰይ ይረአ ኣሎ። እዚ ኸኣ ዓቢ መሰጅ፣ ዓቢ መልእኽቲ ናብቶም ንሃገርና ክወሩ ዝመጹን ወይ ድማ እቲ ነዚ ነገር እዚ ኣብ ውሽጢ ሃገርና ዓሚጹና ዘሎ ስርዓት ዓቢ መልእኽቲ እዩ። እምበር ገዛ ገዛ ከይዱ ኳሕኲሑ ህግደፍ ኣምጺእዎም ዝብለኒ ሰብ ተልዩ፣ እዚ ዘይመስል እዩ። ሕጂ ንዓና እንታይ ደኣ ጎዲሉና ዘሎ? ስትራቴጂክ ሊደርሺፕ፣ ላክ ኦፍ ስትራቴጂክ ሊደርሺፕ ጎዲሉና ኣሎ። ኩለን ዘን ውድባት ኣይወሓዳን። ገሊአን ከይደን እየን፣ ኦፍ ኮርስ። ምስ ወያነ እንድሕር ተጸጊዕካ ናጽነት የብልካን። ምስ ጎረቤት እንድሕር ተጸጊዕካ ናጽነት የብልካን። እዚ ንባዕሉ ሓደ ካብቲ ናይ ሰልፍ ሪላያንስ፣ ብእኽለ ማይ ጥራሕ ዘይኮነ፣ ብፖለቲካሊ በተሓሳስባኻ እውን ካብ ዝኾነ ይኹን ጸግዒ ናጻ ኾንካ ናይ ገዛእ ርእስኻ ውሳኔ ትውስነሉ ክኸውን ኣለዎ። ስለዚ ላክ ኦፍ ስትራቴጂክ ሊደርሺፕ ኣለና። ተሳኢኖም ኣይኮኑን። ኣብ ዝወፅሉ ግዜ ግን እቲ ንቕሓትና ታሕቲ ስለ ዝኾነ፣ እቲ ሃገራውነት ምናልባት ብንኡስ መንነት ክብሎ፣ ትማሊ ቁሩብ ንተናኽፎ ነይርና። ብንኡስ መንነት ስለ ዝዕብለል ዘሎ፣ እቲ ሃገራውነት ኣብ ካልኣይ ደረጃ መጺኡ፣ እቲ ንኡስ ድማ ንላዕሊ መጺኡ። ከምኡ ስለ ዝኾነ፣ እቶም ስትራቴጂክ ክእለት ኣለዎም፣ ከምዚ ክገብሩልና ክእሉ እዮም፣ ክመርሑና ክእሉ እዮም እትብሎም፣ ወጺኦም ንክዛረቡ እውን ሓደ ሓደ ግዜ ዕንቅፋታት ኣሎ። እቶም ዝርድኣና ንብል እውን ኣፍና ሓቲምና ሱቕ ንብል፣ ርኢና ሰሚዕና ክንዛረብ እውን ኣይንደልን። እዚታት ድሕሪ ሕጂ ይኣክል ክንብሎ ኣለና። ይኣክል፣ ነዚ ዘሎ ይኣክል ዘይኮንኩስ፣ ነቲ ከምዚ ዝኣመሰለ ትሕተ ሃገራዊ ምንቅስቓሳት ጠጠው ክብል ኣለዎ። እዘን ኩለን ውድባት ብኮኦርዲኔሽን ክሰርሓ ዝኽእላ ነይረን እንተዝኾና፣ እዚ ሕጂ ዘጋጥመና ዘሎ እውን ኣይመጋጠመናን። ግን የለን ኮኦርዲኔሽን። ነዚ ምእንቲ ክንገብር ከኣ ናብ ቅድሚት ኣምጺእና ብሓደ ስትራቴጂክ ሊደር ክንከይድ ንኽእለሉ መንገዲ እንተዘይሃልዩ፣ ኩሉ ግዜ ከምዛ ዘለናያ ኢና፣ ብዙሕ ክንስጉም ኣይንኽእልን ኢና። ንቕድሚት ክንከይድ ኣይንኽእልን ኢና። መጺና እንድሕር 10 ሰዓት ኣብ መንገዲ ፍላይ ጌርካ መጺእካ፣ እንተ ደኣ ቁም ነገር ዘይጌርና፣ ኣብዚ ኣኼባ እዚ ካብ ሕጂ ንኔው ሓደ ነገር ጌርና ክንከይድ ክንክእል ኣለና። ድኻም ጥራሕሲ፣ ክሳይ የብሉን። ነዚኣ ድማ ኩላህና ኣብዚኣ ዘለና ተረዲኡና ኣሎ። ኣብዘን ትማሊ ክሳዕ ሎምን ዝኸዳ ፓነልስ ብምሉአን ዳርጋ ኩላህና ናብዚ ዝደፍእ ኣሎ። ወይ ኣብ ትሕቲ ሓደ ውድብ ምንቅስቓስ ክትከውን ኢኻ፣ ወይ ድማ ተላፊንካ ምስ ከማኻ ዝኣመሰሉ ኣተሓሳስባ ዘለዎም። ግን እቲ ሊደርሺፕ ግን ክልለ ኣለዎ፣ ክመጽእ ኣለዎ። እቲ ሊደርሺፕ ማለተይ ነቲ ኣብ ዓዲ ዘሎ ዘይኮነ፣ ኣብ ዓዲ ዘለዉ ኣለዉና። ኣብዚ ደገ ግን ነዚ ደገ ክጥርንፈልና ዝኽእል፣ ክመርሓና ዝኽእል፣ ንሕና ኸኣ ክንጣበቐሉ ንኽእል ክህልወና ኣለዎ። እቲ ዝመጽእ ድማ ምስ ዓዲ ዘራኽበካ ብሪጅ ክኸውን ኣለዎ። ናይ ግድን ኣይኮነን ኩሉ በብሓደ ክንፈልጦ ዘለና እውን ኣይኮነን። እቲ ዝግበር ግን እቲ እተወሰነ ክንፈልጦ ዘለና እናፈለጥና ናይ ሓባር ስትራተጂ እንድሕር ዘይጌርና ኩሉ ግዜ፣ እቲ ክንበጽሖ ንደሊ ክድንጉየና እዩ። ክድንጉየና እዩ። መንእሰያትና ዓንተወይ ሕቶ መጽእ ነይሩ። ብዛዕባ PTSD፣ ዶክተር ሳላሕ፣ እንኮላይ ረቕያ ተዛሪባ፣ እንኮላይ ፍናን። ሕጂ እዚ እንተ ደኣ ክንእርሞ ኮይንና፣ እዚ እንተ ደኣ ክመጽእ ኮይኑ፣ ናህና ተራ ዓቢ ተራ ክኸውን ኣለዎ። ናህና ዓቢ ተራ ኣብዚ ክመጽእ ኣለዎ። ተራና ኸኣ እንኮላይ ነቲ ሊደርሺፕ ዝሕሉ ክኸውን ኣለዎ። ባህጊ ሰላም ኣብ ህይወተይ፣ ዓወት ኣብ መንገደይ፣ ክበጽሖ ትምኒተይ። ኣየ። ባህጊ ለኒ፣ ባህጊ፣ ባህጊ፣ ባህጊ። ባህጊ ለኒ፣ ባህጊ፣ ባህጊ፣ ባህጊ። ያዕ ዝብል ዘይብለይ፣ ክዕንድር ከም ልበይ፣ ኣብ ሩባይ ጎልጎል። ወሆሆ። ኣየ፣ ጸሓይ ጥሒሳ፣ ከውሊ ደበና፣ ብርሃን ኮሊዓ፣ ልደት ገዛና። ሕሾኽ ብላይ መሊኡ ዓውዲ፣ ስድራ ክትከል ሓደ መኣዲ። ባህጊ